ቴሌፎን ወዲእና ኣለና መስለኒ። እወ፣ ስጋዕ ሰላሕ። ቴሌፎናት ዝመፀና ናብ ስቱድዮ እንተኸድና። እወ፣ ናብታ መደብ። እታ መደብ ናይ ፈረንሳዊ መንእሰይ ቋንቋ፣ ፈረንሳዊ፣ የስ። ትግርኛ ንኽመልኽ ዝገበሮ ፃዕርታት ዝደሰስ ትሕዝቶ እዩ ዘለና። ናብ ስቱድዮ ክንመልሰኩም ኢና። ምስ ናይ ዮሃና መልእኽትታትኩምን ካልኦት ትሕዝቶታትን ሎሚ ዘዳለናዮምን ሒዝና ክሳብ ንምልሰኩም ናብታ መደብ ክነስግረኩም። ርሑስ በዓል፣ ርሑስ በዓል፣ ርሑስ በዓል። ዓመት ጽጋብ፣ ዓመት ራህዋ ይግበረልና። ዓመት ንዓመት የዕቑረና፣ ፍቕሪ ምስ ጥዕና። ሽሻይና ክኹመር ከም ትምኒትና። ሰላም ክቡራት ተኸታተልቲ ቴሌቪዥን ኤርትራ፣ ንሎሚ ሓደ ዕዱም ጋሻ ሒዝናልኩም መጺና ኣለና። ኢንጂነር ቲዮ እዩ ዝበሃል። ቲዮ፣ የመስግነካ ነዚ ዕድል እዚ ፍቓድ ብምሃብካ፣ ፍቓደኛ ብምዃንካ የቐንየለይ። ናብ ሕቶታተይ ክኣቱ። ንሓደ ሰብ ልቡ ክትረኽቦ ወይ ኣብ ልቡ ክትኣቱ እንተደሊኻ፣ ብቋንቋኡ ተዛረቦ ህቡብ ኣበሃህላ እዩ። ምኽንያቱ ቋንቋ ንሓሳባት፣ ሕልሚ፣ ባህጊ ሰባት ስለ ዝጸውር። ሰባት ከኣ መማቕልቲ ጸገምና፣ መኻፈልቲ ሕልምናን ወሃብቲ ፍቕርን ስለ ንደሊ፣ ብቋንቋና ዝዛረብ፣ ብቋንቋና ዝሓስብን ብቋንቋና ዘዋግዕን ብጻይ ንመርጽ። ብፍላይ ጋሻ ብቋንቋ ደቂ ዓዲ ክዛረብ ከሎ ኣሰይ ኣቢሉ ንልቢ ዝርኪ እዩ። ቋንቋ ኪኖ ምብሃል መግለጺ ክብረት ስለ ዝኾነ፣ እቲ ገያሻይ ነቲ ተቐባሊ መግለጺ ክብሩ ብቋንቋኡ ከዋግዖን ብቋንቋኡ ማይ ሃበኒ ክብሎ ገጹ ናብ ስኒ እዩ ዝቕየር። ፍሽኽታ ኳዕ ኣቢሉ የዋግዕ። ብቋንቋና ዝዛረብ ጋሻ፣ ፈረንሳዊ ጋሻ ምስ ረኸብና እውን ባህ ብምባል ክነዘራርቦ መሪጽና። ኢንጂነር ቲዮ ወይ እውን ብናይ ኤርትራ ኣጸዋውዓ ኢንጂነር ተወልደ። ሰላም፣ ጋዜጠኛ ኣብርሃም፣ ከመይ ኣለኻ? እንቋዕ ጾም ልጋም ፍታሓልኩም፣ ርሑስ ኣውደ ዓመት። ኣነ ቴዎ ሽመይ ካብ ፍራንሳ መጽየ፣ ኣብ ፍራንሳ ስለዚ ቴዎ ሽመይ፣ ግን ኣብ ኤሪትራ ተወልደ ሽመይ። ኣነ ኤሌክትሪካል ኢንጂነሪንግ ተማሂረ ኣብ ፍራንሳ። ኣና ኣብዚ ኣብ ኣርዛማ ድማ ስራሕ ኣለኒ። ኣና ዕድመ 22 ኣይኮነን፣ 29። መዓስ ኢኻ ናብ ኣስመራ ወይ ናብ ኤርትራ መጺኻ? ቅድሚ ሓደ ዓመት 3 4 ወርሒ ገለ፣ ኣብ ወርሒ 12 ናይ 2017 መጽየ ነይረ ኣብ ኤሪትራ ናይ ስራሕ። ኣብ ኤርትራ ኢንጂነር ተወልደ እናበሉ እዮም ዝጽውዑኻ። ስለምንታይ እዮም ኢንጂነር ተወልደ ዝብሉኻ? ዋ፣ ነዊሕ ታሪክ እዩ ክነገረካ። ሕራይ፣ ክልተ ምኽንያታት ኣሎ ናይዚ ሽም። ሶ፣ ናተይ ሽም ኣብ ፍራንሳ ቴዎ እዩ። ግን ኣብዚ ቴዎ ክቢድ እዩ። ማለት ጢዮ ናይ ከተማ ሽም፣ ናይ ዓሰብ መንገዲ ናይ ደቡባዊ ቀይ ባሕሪ። ግን ጢዮ ናተይ ሽመይ ኣይኮነን። ስለዚ ካሊእ ሽም ደልየ። ተወልደ እና ቴዎ ሓደ ዓይነት ጀሚሮም። ቴዎ፣ ተወልደ ቀረባ እዩ። እና ትርጉም ናይ ተወልደ ማለት ተወሊደ። ስለዚ ኣብ ኤሪትራ መጽየ፣ ሓዳሽ ህይወት ጀሚረ ማለት እንደገና ተወሊደ። ስለዚ እዚኣ ክልተ ምኽንያታት ናይ ተወልደ። ምንባብ ከም ሳልሳይ ጥበብ ቋንቋ እዩ ዝረአ። ኢንጂነር ቲዮ እውን ነቲ ካልኣይ ጥበብ ቋንቋ ዝኾነ ምዝራብ ክመልኽ ምንባብ ዝጀመረ። ግን እኹል መምሃሪ ኣብ ዘይብሉ ስፍራ ብድሆ ክትገጥሞ ዘለካ ግዴታ ይኸውን። ፍቕርኻ ክትገልጽ ናይ ፍቕሪ ቋንቋታት ክትመልኽ ስለ ዘለካ ክኽእሎ ኣለኒ ንዝብል ግን ዓጋቲ ዘይብሉ መስርሕ ይኸውን። እንደገና ነዊሕ ታሪክ እዩ። ግዜ ኣለካ? ሕራይ። ሶ፣ ኣብ ቅድም ግዜ ኣብ ማእከለ ነይረ፣ 3 ዓመት ነይረ ኣብ ማእከለ ኣብ ሓደ ንፋሳዊ ጸዓት ፕሮጀክት ምስ ሓደ ፍራንሳዊ ትካል ይሰርሕ። እዚ ፕሮጀክት ኣሸጎዳ ሽሙ። እና ሶ 3 ዓመት ገይረ ኣብቲ እና ኣብ ስራሕ እንግሊዝ የለን። ስለዚ ዋ፣ ከምኡ ትርጉም ኣሎ ገለ። ስለዚ ኣብዚ ትግርኛ ጀሚረ። እና ኣብ መቐለ ሓደ መጽሓፍ ኣሎ ናይ ትግርኛ እንግሊዝ ቋንቋ። እና እዚኣ መጽሓፍ ቀይ መጽሓፍ እዩ። እና ናይ ዶክተር ወይ ፕሮፌሰር የማነ ግርማጽዮን እዩ፣ ማለት ሓደ ኤሪትራዊ መጽሓፍ እዩ። እና ምስዚኣ መጽሓፍ ትግርኛ ጀሚረ ተማሂረ። መጽሓፍ እንግሊዝኛ ባዕልኻ ተምሃር፣ ቋንቋ እንግሊዝ ከጽንዑ ንዝደልዩ ተዛረብቲ ቋንቋ ትግርኛ ዝተዳለወት መጽሓፍ እያ። ነቲ ትግርኛ ዘይክእል ቴዮ ድማ እዚ እቲ ዓቐብ ዝኾነ እዩ። ፊደላት ትግርኛ ናብ እንግሊዝኛ ብምቕያር፣ ነቶም እንግሊዝኛ ድማ ብትግርኛ ብምንባብ፣ እቲ ብሓደ ጥበብ ዝተዳለወ ኣጸሓሕፋ ናብ ሰለስተ መስርሓት ወሲዱ ንቋንቋ ትግርኛ ኣጽንዖ። ኣብ ቋንቋ ፈረንሳ ኸ ዝብል ኣዳምጻ እኳ እንተሎ፣ ገለ ቃላት ትግርኛስ ዘይከኣሉ ክመስሉ ሸገርዎ። እታ ናይ መጀመርያ ዝመለኽካያ ቋንቋ ወይ ቃል እንታይ እዩ ነይሩ? ዋ፣ ናይ ብሓቂ፣ ናይ ብሓሰት? ናይ ብሓቂ፣ ዋ፣ ኩሉ ናይ ብሓቂ። ሎማዓንቲ ጾም ኣሎ፣ ሓቂ ኣሎ፣ ሓሰት የለን። ናይ ብሓቂ ናይ ፍቅሪ። ሓደ ጽቡቕቲ ሰበይቲ ወይ ጓል ኣሎ፣ ከመይ ተዛሪብና። ናይ ፍቕሪ ክትብለኒ ጸኒሕካ፣ ናይ ፍቕሪ ስለምንታይ? ዋ፣ ሕጂ ፍቅሪ ኣይሰራን፣ በይነይ መርዓዊ የብለይ። ስለዚ ምናልባት ካልእ ዕድል ኣለኒ። ተስፋ ይገብር እና ትዕግስት ይገብር። ክትመልኮ ዝኸበደትካ ቋንቋ እንታይ ነይራ? ሓግዘኒ እዚኣ ሕቶ በጃኻ። እዋ፣ እዋ፣ ብርቲ ቃል። ኡፍ፣ ብዙሕ ኣሎ፣ ግን ኣብ ፍራንሳ ቋንቋ ኸ ኣሎ። ስለዚ እዚ ጸገም ኣይኮነን። ግን ብርቲ ቃላት እንቆቆኾ እዩ፣ ቅንጥብጠብ፣ ሕውስዋስ፣ እዋ፣ ከምዚ ቃላት ብርቲ እዮም። ሓሳብካ ብቋንቋኻ ክሸጦ መኽሰቡ እዚ ዘይበሃል እዩ። ዓበይቲ ሃገራት ከም ቻይና፣ እንግሊዝ፣ ፍራንስ እንተተመልከትናያን፣ ስነ ፍልጠታውን ቴክኖሎጂያውን ዕዮታተን ብቋንቋአን ኣገልግሎት ከም ትረኽበሉ ብምግባር፣ ፍርያተን ብቋንቋአን ከም ዝርከብ ብምግባር፣ ባህለን፣ ታሪኸን፣ ወተሃደራውን ቁጠባውን ዓቕምታተን ኣብ ምስግጋር ይርከባ። ቋንቋአን ክዛረብ፣ ክመልኽ ንዝደለየ ድማ ዝተፈላለየ መተባብዒታት ብምሃብ ተባሃጊ ኣብ ምግባር ይጽዕታ ኣለዋ። ቋንቋአን ብቐሊሉ ዝምለኸሉ መንገዲ እውን ሃሰው ኣብ ምባል እየን ዝርከባ። ንሕና እውን ቋንቋና ዝዛረብ ምስ እንርኢ ኣብ ክንዲ ምትብባዕ ምግራም እዩ ዝቕድመና። ብፍላይ ነቲ ስሩዕ ሰጊሩ ነቶም ናይ መንእሰያት ኣበሃህላ ክንሰምዖምን ከድምጾምን ክንርኢ እንከለና። ኣብ መንጎ ፈረንሳን ትግርኛን ወይ ቋንቋ ፍረንችን ትግርኛን እንታይ ምምስሳል ረኺብካሉ? እንታይ ከ ፍልልይ እዩ ዘለዎ? እዋ፣ ኣብ ክልተ ቋንቋት ኸ ኣሎ፣ ግን በቃ ሙሉ ብሙሉ ፍልልይ እዩ። ምስ ሰብ ኣብ ደገ ገለ፣ ኣብ ቀዳማይ ግዜ ሰላማት ገለ፣ ጤና ከመይ ወልኩም፣ እና እዋ፣ እና ምስ ኣንስቲ ካልእ ቋንቋ እዩ። ዋላ ኣይኮንኩን። እዋ፣ ኩሉ ግዜ ሰብ ተሓጎሶም። ሓደ ሓደ ግዜ ገሪሞም ከመይ ትግርኛ ዛረብ ገለ፣ ግን ኩሉ ግዜ ተሓጎሶም። እና እዚ ቋንቋ ክሩብ ክሩብ ይዛረብ፣ ግን ከምኡ መፍትሒ እዩ። ማለት ድሕሪ ትግርኛ ጀሚረ፣ ፍሽኽታ ኣሎ፣ ገለ ሰብ ተሓጎሶም፣ ስለዚ ዘረባ ክልል እዩ። ስሉም ድዩ፣ ኣማን ድዩ፣ ኣፖስቶ፣ እንዲያሞ ገለ፣ ግን ሓደ ታሪክ ኣለኒ ናይዚ። ሓደ መዓልቲ ኣብ ኣስመራ ነይረ፣ እና ምስ ሓደ ኣሪጉ ሰብ ተዛሪብና፣ ኣነ ከምዚ ጀሚረ፣ ስሉም ድዩ፣ ኣማን ድዩ፣ ግን እሱ ኣይተረዳን። ስለዚ ካብዚኣ ግዜ፣ ካብዚኣ መዓልቲ ተረደኒ፣ ኦ፣ ምናልባት እዚ ናይ መንእሰይ ቋንቋ እዩ። ስፕሪስ እዩ፣ ምስ ኣረቢክ፣ ምስ ገለ፣ ምስ ትግርኛ፣ ምስ ኢታልያን። ሕጂ ብልክዕ ኣብ ኤርትራ እንታይ ኢኻ ትሰርሕ ዘለኻ? ናተይ ስራሕ ኣብ ኤርትራ፣ ሶ፣ እንታይ ምስልካ፣ ኣብ ኣረዛ ማይ ድማ ኣብ ሓደ ፕሮጀክት ስራሕ ነይሩ። ናይ ጸሓያዊ ሰዓት ኣብ ክልተ ቦታታት፣ ስለዚ ጽቡቕ ፕሮጀክት ነይሩ። ብጣዕሚ ተሓጒሰ። ሕጂ ፕሮጀክት ኮንስትራክሽን ተወዲያ እና ናይ ልቺ ኣገልግሎት ጀሚሩ። ስለዚ ማለት ጽቡቕ እዩ። ተስፋ ይገብር፣ ካሊእ ስራሕ ኣሎ ኣብ ኤርትራ፣ ኣነ ጽኒሐ ደልየ። ግን ምናልባት ሓደ ፕሮጀክት ኣሎ፣ ሓደ መዓልቲ ኣብ ኣረዛ ናይ ማዕፂድ ጀሚረ። ግን እዚ ዓመት ደንጉየ፣ ክረምቲ ቀሪቡ፣ ቀረባ እዩ፣ ድሕሪ ሓደ ወርሒ ፈረቓን ገለ፣ ግን ኣነ ደንጉየ። ስለዚ እዚ ዓመት ኣይኮነን፣ ካሊእ ዓመት። ምዝራብ ክትመልኽ፣ ምስቶም ተዛረብቲ ክተዋግዕ ግዴታ እዩ። ኣብ ማሕበራዊ ጉዳያት ናይቲ ህዝቢ ምስታፍ፣ ሙዚቃን ካልእ ጥበባዊ ስርሓት ምድማጽ፣ ምክትታል ድማ ካብቲ ክትግበር ዘለዎ እዩ። እዚ ብኤሌክትሪካል ኢንጂነሪንግ ማስተር ዘለዎ መንእሰይ ተወልደ፣ ኣብቲ ጸሓያዊ ጸዓት ዝተኽለሉ ስፍራ ምስ ህዝቢ ምስታፍን ምውጋዕን ናተይ ኢሉ ሒዝዎ። ረድኤታት ዛራን ኑማን ብምክታል ቀዋሚ ዓሚለን ኮነ። ንዘይፈልጦ ድማ እንታይ ማለት እዩ ብምባል ናተይ ኢሉ ንቋንቋ ትግርኛ ተተሓሓዞ። ኤርትራውያን ኣብ ስራሕ ከመይ ረኺብካዮም? ሶ፣ ኣነ እንታይ መስልካ፣ ኣነ ኣብ ናተይ ህይወት ኣብ ብዙ ዓዲ ኣብ ስራሕ ይስርሕ፣ ኣብ ኣፍሪካ ወይ ኣብ ኣሜሪካ ወይ ኣብ ኤውሮፓ ኣብ ሓደ ሓደ ዓዲ። ግን እንታይ ገሪመ፣ ኣብ ኤርትራ ሰብ ኣብ ስራሕ ንፉዕ እዮም። ብጣዕሚ ኳሊቲ ናይ ስራሕ ፎኩስ ጽቡቕ ኣሎ። ዘረባ ሓቂ እያ። ስለዚ እዚ ጽቡቕ። እና ሰራሕ የለን። ጽቡቕ ነይሩ። እዋ፣ ናይ ብሓቂ። እዋ፣ ሶ ኣነ ወዲ ፓሪስ እየ። ኣብ ፓሪስ ተወሊደ። ፓሪስ ዓባይ ከተማ ኣብ ፍራንሳ። ስለዚ ከተማ ይፈቱ እየ፣ ኣስመራ ይፈቱ እየ። ግን ደገ ከተማ ማለት ሃገረ ሰብ፣ ሃገረ ይፈቱ እየ። ሰላም ኣሎ። እና ላንድስኬፕ፣ ጎቦ፣ ገለመለ ጽቡቕ ኣሎ። እና ካብ መንደፈራ ሓደ ጽቡቕ ጎቦ ኣሎ፣ እምባ ተኺሉ። እዚ ጽቡቕ እያ። ካብ መንጉዳ ርእየኒ። እና ኣብ ኣረዛ ማይ ድማ፣ ዋ፣ ጎቦ፣ ኣረዛ ላዕሊ እዩ፣ ማይ ድማ ታሕቲ። ስለዚ ሓደ ዓይነት ኣይኮነን፣ ፍልል ኣሎ። እና ሓደ ሓደ ግዜ ኣነ ኣብ ደገ ደቂሰ ኣብ ጸሓይ ወይ ጸዓት ቦታ፣ ወይ ኣብ ማኪና ፒክኣፕ እዩ። ስለዚ ኣብ ድሕሪት ቦታ ኣሎ፣ ሓደ ፍርናሽ ኣሎ፣ ኣብዚ ጸኒሐ እና ኣብዚ ደቂሰ። ኣብ ለይቲ ኮኾብ ኣሎ። ኣብ ምሸት ምስ ዋርድያ እንተዛሪብና፣ እና ዝብኢ ኣብ ለይቲ ይስምዐኒ፣ ግን ዝብኢ ጸገም የለን፣ ኣነ ኣይፈርሕን፣ ዝብኢ ፈሪሓ። ኣብ ንግደት ናይ ማይ ድማ ተሳተፍ ኢኻ። መዓስ ኢኻ ተሳቲፍካ ኣብቲ ንግደት? ንግደት ኣብ ኣረዛና ማይ ድማ፣ ኣብ ኣረዛ ቸርኮስ ኬርኮስ ንግደት ሽሙ፣ ኣብ ማይ ድማ ረሲዐዮ። ግን እንታይ ኣሎ ኣብ ንግደት? ስዋ ኣሎ፣ ኣብ ለይቲ ሓዊት ገለ ኣሎ፣ ሙዚቃ፣ ጽቡቕ፣ ጽቡቕ ማለት ጽቡቕ ኣውደ ዓመት እዩ። ስዋ ሰትየ ኣብዚኣ ኣውደ ዓመት እንታይ በሊና ኣብዚ ቆልዋ፣ ቅንጠብጠብ፣ ዱለት፣ ገለ ቅንጠብጠብ ብጣዕሚ ይፈትየ። ሽሮ፣ ሓደስ፣ ሓምልቲ፣ ሓደስ ይፈትየ ኣነ። ዝያዳ ትፈትዋ ምግቢ? ዘራ? ኣዚኻ ትፈትዋ? ኣዜራ ሓገዘኒ ዘይካል። እዋ፣ ሞር ካብ ካሊእ ዓዲ፣ ካብ ሰናፈ ጥሕሎ ኣሎ፣ ካብ ባጽዕ ዓሳ ኣሎ፣ ገለ፣ ዋ፣ ኩሉ ይፈትየ። ኣብ ቀዳማይ ግዜ እንጀራ በርጢ ነይሩ፣ ኣብ ቀዳማይ፣ መቐለ። ግን ቀስ ብቀስ እንጀራ ይፈትየ። እና ሎማንቲ እንጀራ ጸገም የለን። ክንደይ ከተማታት ወይ ዓድታት ናይ ኤርትራ ኢኻ ትፈልጥ? ሙሉእ ኩሉ ኣይኮነን፣ ግን ሓደ ሓደ ይፈልጦ። ዋ፣ ባጽዕ፣ ኣስመራ፣ ግንዳዕ፣ መንደፈራ፣ ኣረዛ ማይ ድማ፣ ገለ፣ ዋ፣ ጽቡቕ። ሶ፣ ዓሳ ኣብ ባጽዕ፣ ነብሪ ኣብ ዱርፎ፣ ኣምባሳ እና ሓርማዝ ኣብ ጋሽ ባርካ፣ ዝብኢ ኣብ ተራእየኒ፣ ደርሆ፣ ከልቢ፣ ከልቢ ኣይፈቲ፣ ከልቢ ኣብ ለይቲ ኣሎ፣ ደቀስ የለን። ስለዚ ከልቢ ቅሞ፣ ሕማቕ ኣይፈቲ። ድሙ፣ ድሙ ንፉዕ እዩ፣ ስማርት እዩ፣ ግን ጥንቁለኛ እዩ ድሙ፣ ተጠንቀቓ። ሰራኺ እዩ፣ ናይ ምግቢ ገለ። ዋ፣ እና ኣብ ኣውደ ዓመት ድሕሪ ኣብዚኣ ፋሲካ፣ በጊዕ፣ ጤል በሊና። ስነ ጥበብ እውን ትፈቱ ኢኻ? እቲ ብዛዕባ ስነ ጥበብ ገለ በለልና። ኣነ ሙዚቃ ብጣዕሚ ይፈትየ። ኣነ ኣብዚኣ ዓዲ ቅድሚ መፅአ ሓደ ሲዲ ናይ ሙዚቃ ኣሎ፣ ሲዲ ኣስመራ ኦል ስታርስ ሽሙ፣ ምስ ኣልያንስ ፍራንሴስ እና ምስ ደራፊት ኣብዚ እና ሓደ ደራፊ ዮሴፍ ሽሙ ኣብ ሰንሻይን ፒያኖ ባር ኣሎ። እና ኣብ ቀዳማይ ግዜ ኣብዚ መፅአ ኩሉ ቅደም ሰንበት ኣብ ፒያኖ ባር ናይ ሰንሻይን ነይረ። ግን ኣነ ናይ ቅድም ደርፊ ብጣዕሚ ፈትየ፣ ኣብ ኩሉ ዓለም እና ስነጥበብ ናይ ኤሪትርያ፣ ኣበባ ሃይለ ጊታር ኣላ፣ ጓል ኣንካረ ድምፂ ብጣዕሚ ፈትየ ናይ ጓል ኣንካረ፣ ኤልሳ ኪዳነ፣ ተኸስተ፣ ሎማንቲ ነጎ ተኸስተ ሰሜኒ ኣብ ማኪና ኣብ ኤፍኤም፣ እንታይ ከሊ ፍጹም ዮሃንስ፣ ኣብርሃም ኣፈወርቂ ገለ። ትፈትዋ ደርፊ ኸ ኣላ ናይ ፍጹም? እዋ፣ ግን ኣነ ደራፊ ኣይኮንኩን። ፍጹም ዮሃንስ ስሚ እዩ፣ ኮሬው፣ እንታይ እዚ ድምፂ? ኦኬ፣ ግን እንታይ ድዩ? ንግስቲ ልበይ ሮክ ስፈራ ደሃይ ሃበኒ። እዚኣ ብጣዕሚ ይፈቲ። ኩሉ ግዜ ኣብ ሓደ ሓደ ቦታ ኣለኹ፣ ዲጄ ኣሎ፣ ምስ ዲጄ እንዛረብ፣ ዋ፣ በጃኻ፣ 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 ንግስቲ ልበይ፣ ሓረ፣ ሓረ። ስለምንታይ ኢኻ ንግስቲ ልበይ ትፈትዋ ዝያዳ? ዋ፣ ንግስቲ ልበይ ማለት ትርጉም ናይ ህይወት፣ እዚ ንምንታይ ህይወት ኣሎና፣ ናይ ፍቅሪ፣ ናይ ልበይ፣ በቃ። ማለት ልበይ ተሳቢሩ፣ ዋ፣ ናይ ንግስቲ ልበይ ደርፊ ሓሲበ። ኢንጂነር ቲዮ ወይ ብናይ ኤርትራ ስሙ ኢንጂነር ተወልደ፣ ኤርትራ ትምስጦን ልቡ እተርግእን ሃገር ኮይኑ ስለ ዝረኸባ፣ ተመላሊሱ ክነብራ ይመርጽ። ኣብ ማሕበራዊ ገጻት ፌስቡክን ትዊተርን ዝልጥፎ ስእልታት እውን ነዚ ደስትኡ ዝገልጽ እዩ። ኢንጂነር ተወልደ ነቲ ብዙሕ ቋንቋ ዝመልኽ ሰብ ክንዲ ብዙሓት ሰባት እዩ ዝብል ኣበሃህላ ህያው ኣብነት ዘልበሰ ሰብ እዩ። እዋ፣ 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 እዚኣ ታሪኽ ነገርካ። ሓደ ማልቲ ቅድሚ 2 ዓመት ገለ ኣብ ባቡር፣ ኣብ ትራንስፖርት ነይረ ኣብ ፓሪስ። ኣና በይነይ ነይረ ኣብ ሽዑ። ኣና ሕጂ ገሪመ ነይረ። ዋ፣ ሰሚዐኒ ሓደ ቋንቋ ትግርኛ ነይሩ። እዚ ሰለስተ መንእሰይ ነይሮም። ኣና ኣነ ዋ መጽኤ፣ ኣና ብትግርኛ ጀሚረ። ኩሉም ተሓጎሶም ነይሮም። ዋ፣ እንታይ እዚ ጻዕዳ ኣብ ፓሪስ ትግርኛ ይዛረብ? ገሪሞም ነይሮም። ጽቡቕ ነይሩ። ፓሪስ ምስ ከድካ ሕጂ ንክትምለስ ኢኻ፣ ሓደ ፈረንሳዊ ዓርክኻ ወይ መሓዛኻ ብዛዕባ ኤርትራ ንገረኒ እንተ ኢሎምኻስ እንታይ ክትነግሮም ኢኻ? ካብ ኤሪትራ? እንታይ ኢኻ? እዎ። መታን እዎ። ክላለይዋ ንኤርትራ? ዋ፣ ስእሊ ኣሎ ናይ ኤሪትራ፣ ናይ ናተይ ስራሕ፣ ናይ ጎቦ ገለ ጽቡቕ። ኣብ ኤሪትራ ብዙሕ ዓዲ ሓደ ዓይነት ኣይኮነን። ጎቦ ኣሎ፣ ባሕሪ ኣሎ፣ ዲዘርት ኣሎ ገለ። ስለዚ ካብ ቪው ጽቡቕ ኣሎ፣ ጽቡቕ ዓዲ። እና ኩሉ ናተይ በዓል ኣብ ፓሪስ ገሪሞም፣ ዋ፣ ቴዎ፣ ብዙ ግዜ ጸኒኻ ኣብ ኤሪትራ ተፊኻ ገለ። ግን ኖ፣ ኖ፣ ኣነ ጽቡቕ ትዝታ ኣሎ። ኣብ ፈረንሳ ኣለኹ፣ ጽቡቕ ትዝታ ኣሎ ናይ ኤሪትራ ኣለኒ። ብሓፈሻ ሕጂ ኤርትራ ኣብ ብዙሕ ዓድታት እንዲኻ ተዛዊርካ፣ ከመይ ረኺብካያ ንኤርትራ ኸ? ኣነ ምስ ኤርትራዊ ኣይኮንኩን፣ ምናልባት ሓደ መዓልቲ፣ ሕጂ ፈረንሳዊ እየ። ኣነ ዝያዲ ይፈቲ፣ ጽቡቕ ኣሎ። እና ጽቡቕ ፐርስፔክቲቭ ፕሮጀክት ኣሎ፣ ናይ ስራሕ፣ ናይ ፊውቸር ገለ። ስለዚ እዋ ተስፋ ይግበር፣ እና ትግስቲ ይግበር፣ ጽቡቕ ኣሎ። ኖ፣ ኖ፣ እና ኣስመራ ከተማ ናይ ህይወት ኳሊቲ ገለ ጽቡቕ ኣሎ። ትራፊክ ጃም የለን፣ ጭንቀት የለን፣ ግን ስራሕ ኣሎ፣ እዚ ጽቡቕ። እዋ፣ ናይ መወዳእታ ሕቶ እንደ እንታይ ኣይፈቲ ኣብ ኤሪትራ? ክረምቲ ጥራሕ። ኣነ ኣብ ኣድየ ማይ ብዙ ኣሎ ገለ፣ ኣነ ፀሓይ ይፈቲ እየ። ስለዚ ሕጂ ክረምቲ ጀሚራ፣ ጽቡቕ ኣሎ ናይ ሓመልቲ ናይ ገለ፣ ግን ኣነ ከምኡ ድሞ ማይ ኣይፈትዮም። ስለዚ ኣነ ማይ ኣሎ፣ ዋ፣ ውሽጢ ገዛ ጸኒሕ በቃ። ንግስቲ ልበይ ሩቅ ስፍራ ደሃይ ሃበኒ፣ ነነነነነ፣ ካሊእ ረሲዓዮ። እዚ ፍጹም ዮሃንስ ርእዩን፣ እዚ ምናልባት ተሓጎሶም እንደ። ሰላም ፍጹም ዮሃንስ። የቐንየለይ ቲዮ። ክቡራት ተኸታተልቲ ቴሌቪዥን ኤርትራ፣ ብኣጋጣሚ በዓል ትንሳኤ ምስ ኢንጂነር ቲዮ ወይ ኢንጂነር ተወልደ ክነካይዶ ዝጸናሕና መደብ ኣብዚ ዛዚምና ኣለና። ምስ ተረፈ መደባት ቴሌቪዥን ኤርትራ ገድፈኩም። ብሩኽ መዓልቲ።